እንቋ ብደሓን መጻኹም ኣሕዋተይ እምበኣር ሎማዓንቲ ድማ ከምቲ ልሙድ ኔዘርላንድ ክንመሃር ኢና ሎሚ ሒዘልኩም መፅአ ዘለኹ ድማ ኩሉ ግዜ ክንጥቀመሉ ዘገድሰና እዩ ብዛዕባ ቬተን ፍልጠት ከነን ምፍላጥ ሁረን ምስማዕ ላውስትረን ትኹረት ምስማዕ ክነን ክእለት መውኸን ድማ ፍቓድ ክንርኢ ኢና ቅድሚ ግና ከምቲ እትገብሩለይ ምድጋፍ ሸር ላይክ ኮመንት ሳብስክራይብ እንዳገበርኩም ኣተባብዑኒ ኢኹም ከምኡ ንዝገበርኩም ድማ ኣመስግነኩም እምበኣረይ ሕጂ ድማ ናብ ትምህርትና ንመለስ እምበኣር ሕጂ ቬተን ፍልጠት እዩ ከነን ድማኒ ምፍላጥ ማለት እዩ ፍልጠት ሓደ ነገር ክትፈልጥ እንከለኻ ኢንፎርሜሽን እዩ ኢንፎርማሲ እንድሕር ከነን ኮይኑ ድማ ፐርሰን እዩ ኤርፋረ ወይ ድማ ኤርፋሪን ምስቲ ሰብ ኣለካ ጠባዩ ትፈልጦ ውሽጣዊ ነገራቱ ወይ ድማ ብዛዕባኡ ትፈልጥ እንታይ ይበሃል እዚ ፍልጠት ይበሃል ነቲ ሰብ ከነን እንድሕር ቬተን ኮይኑ ግን ብዛዕባ ነገራት ክትፈልጥ እንከለኻ እዩ ወይ ድማ ሓበሬታ ኢንፎርሜሽን ድሽ ik weet hem goed ኣይትብልን ኢኻ እዛ ኤክስ ዘላ ርኢዋ እዛ ኤክስ ዘላ ብቐይሕ ik weet hem goed ኣይትብልን ኢኻ እታ ራይት ዘላ እንድሕር ርኢናያ ik ken hem goed ik ken hem goed ኢኻ ትብል ik weet hem goed ኣይትብልን ኢኻ ማለት እዩ ቬተን ፍልጥ ኢንፎርማሲ እዩ ሓበሬታ እዩ ik ken hem goed ተልካ ግን ኣነ ንሱ ጽቡቕ ይፈልጦ ማለት እዩ ብዛዕባኡ ጽቡቕ ይፈልጥ ንዕኡ ጽቡቕ ገረ ይፈልጦ ማለት እዩ ኢንፎርሜሽን ብዛዕባኡ ይፈልጥ ተኾይኑ ከዓኒ ቬተን እዩ ፍልጠት ሓበሬታ ማለት እዩ እምበኣር ብዛዕባ እዚአን ዕሙቕ ኣቢልና ሓሳባት ክንርኢ ኢና ፍልጠት ማለት እዩ ቬተን ፍልጠት እዩ ድሽ ቁጥሪ ሓደ እንድሕር ርኢና ik weet het antwoord ሕጂ ረአዮ antwoord እንታይ መልሲ ድሽ ik weet het antwoord ኣነ መልሲ ይፈልጦ ወይ ድማ ነቲ መልሲ ይፈልጦ እየ ድሽ ik weet het antwoord var vonia እንድሕር ኢሉካ ወይ ድማ var ካልእ ሕቶ እንተሓቲቱካ ሓደ ሰብ ኣነ ይፈልጦ እየ ትብሎ ማለት እዩ var is the session እንድሕር ኢሉካ ik weet het antwoord ትብል ትኽእል ኢኻ እቲ መልሲ ይፈልጦ እየ ድሽ ክልተ ድማ ንርአ zij weet waar hij woont kijk zij weet waar hij woont ንሳ ትፈልጥ እያ ኣበይ ከም ዝነብር ትፈልጥ ንሳ ኣበይ ከም ዝነብር እቲ ወዲ ትፈልጥ ማለት እዩ ድሽ ሃይ ሃይ ሓደ ሰብ እዩ ወዲ ማለት እዩ ንሳ ኣበይ ከም ዝነብር ንሱ ትፈልጥ እያ ማለት እዩ zij weet waar hij woont ድሪ ድማ እንተሪእና wij weten de weg ንሕና መንገዲ ንፈልጦ ነቲ መንገዲ ንፈልጦ wij weten de weg ንኣብነት ናብ ሓደ ቦታ መኸዲ እቲ መንገዲ ንፈልጦ ኢና ሽግር የለን ኣይንጠፍእን ኢና ትብል ኣለኻ ማለት እዩ wij weten de weg ፊር ድማ እንድሕር ርኢና weet jij het ያ ትፈልጥ ዲኻ ንስኻ ትፈልጥ ዶ weet jij het ንኣብነት ዝኾነ ነገር እዚ ትፈልጥ ዲኻ weet jij het ትብል ትፈልጦ ዲኻ ማለት እዩ weet jij het ንስኻ ትፈልጥ ዶ ትፈልጦ ዶ እምበኣር ሕጂ ከዓኒ ከነን ንርአ ፐርሰን ወይ ድማ ኤርፋሪን እዩ ፍልጠት ከነን ፐርሰን ንሓደ ሰብ ክትፈልጦ እንከለኻ ወይ ድማ ምስኡ ግዜ ምስ ሕለፍካ ትፈልጦ ነገር ማለት እዩ ድሽ ቁፅሪ ሓደ እንድሕር ርኢና ik ken hem ኣነ ንዕኡ እፈልጦ ማለት እዩ ik ken hem ኣነ ንዕኡ እፈልጦ ትበይ zij kent de leraar ንሳ ነቲ መምህር ትፈልጦ ንሳ ነቲ መምህር ትፈልጦ zij kent de leraar ነቲ መምህር ትፈልጦ ድሪ እንድሕር ርኢና wij kennen de stad
ንሕና ነዚ ከተማ ንፈልጦ ኢና ማለት እዩ ቫይ ከነን ደይዘ ስታድ ንሕና ነዚ ከተማ ንፈልጦ ኬንያይሃር ንስኻ ንዓኣ ትፈልጣ ዶ ኬንያይሃር ያ ኢከንሃር ክትብል ትኽእል ኢኻ ድሽ ክነን እንታይ ኢልናዮ ከነን እንታይ ኢልናዮ ምፍላጥ ሰባት ምፍላጥ እዩ ፐርሰን ቬተን ከዓኒ ኢንፎርሜሽን እዩ ኢክቤት ዛይን ናም ክትብል ትኽእል ኢኻ ኢክቤት ዛይን ናም ትብል ትኽእል ኢኻ ሃይ ቬት ሄት ኣድረስ ንሱ ነቲ ቦታ ይፈልጦ ቫይ ቬተን ሁላት ሄት ኢዝ ንሕና እውን ርአ ቫይ ቬተን ሁላት ሄት ኢዝ ንሕና እውን ሰዓት ክንደይ ከም ዝኾነ ንፈልጥ ኢና ማለት እዩ ዛይቬት ደ ኦፕሎሲን እውን ክትብል ትኽእል ኢኻ ቬቻይዳት ቬቼሄት ቬቻይዳት ፈልጦ ዲኻ ትፈልጢ ዲኺ ንኣብነት ኢክቤት ቫሩም ሃይ ቦስ ኢዝ ንኣብነት ማለት እዩ ኣነ ይፈልጥ እየ ስለምንታይ ንሱ ሓሪቑ ማለት እዩ ኢክቤት ቫሩም ሃይ ቦስ ኢዝ ኦፍ ከነን ምስ ንርኢ ኢከንሄም ኢከን ያው ብሮር ክትብል እውን ትኽእል ኢኻ ኢከን ያው ብሮር ሃይከን ደይዘ ስትራት ነዚ ቦታ እዚ ይፈልጦ ሃይከንት ደይዘ ስትራት ቫይክነ ዳት ሬስቶራንት ቫይከነን ዳት ሬስቶራንት ዛይከንት ደ ቫርሃይድ ንሳ ነቲ ሓቂ ትፈልጦ እያ ማለት እዩ ከን ዘ ቫርሃይድ ኢከንሄም ኣለቲንያር ድማ ክትብል ትኽእል ኢኻ ሕጂ እንታይ እዩ ዝኮን ደሎ ኮርት ፈርክላይክ እንድሕር ኢና ኢክቤት ሄት ኣንትዎርድ ኢንፎርማሲዩ ኢከን ደማ እንድሕር ኢልና ከዓ ፐርሰን እዩ ፐርሰን ኢከን ደስታ እንድሕር ኢልካ ከዓ ኤርፋሬመት ኤን ፕላት ምስቲ ቦታ ዘለካ ፍልጠት ወይ ድማ ርክብ ዝነበረካ ማለት እዩ እምበር ኣሕዋተይ ክንቅፅል ኢና እምበር ሕጂ ከዓኒ ሆረን ፊስ ኣን ላውስትረ ክንርኢ ኢና ሆረ ማለት ምስማዕ እዩ ምስማዕ ፓሲፍ ማለት እዩ ላውስትረ ድማ ኣክቲቭ እዩ ትኩረት ምስማዕ ትኩረት ጌርካ ክትሰምዕ እንከለኻ ሁረን ማለት ፓሲፍ ክንብሎ ከለና ግዴታ ክትሰምዖ ከለካ እዩ ዞንደር ኣንዳኽት ብዘይ ድሌትካ ማለት እዩ ብዘይ ድሌትካ ኣውቶማት ክትሰምዕ ከለካ ያይ ኦረ ቨርክት እዝንኻ ከም ዝሰርሕ ዘሎ ድማ ትፈልጥ ብኸምኡ ኢኻ ትፈልጥ ንኣብነት መኪና ክትብል እንከላ ድሌትካ ኣይኮነን ግን ክትሰምዖ ኣለካ ሆረን ይበሃል ምስማዕ እዩ ድስ ዞንደር ኣንዳኽት እዩ ብድሌትካ ኣይኮነን ግን ክትሰምዖ ኣለካ ንኣብነት ጎረቤትካ ሙዚቃ ይውልዑ እሞ ንስኻ ሆረን ኢኻ ትገብር ሆረን ትገብር ኣለኻ ግን ዞንደር ኣንዳኽት እዩ ዞንደር ኣንዳኽት ብዘይ ድሌትካ ማለት እዩ ላውስትረ ግና ትኩረት ጌርካ ማለት እዩ ትኩረት ጌርካ ሓደ ሰብ ክዛረበካ እንከሎ ኣክቲቭ ማለት እዩ ትኸውን መትኣንዳኽት ብድሌትካ ንኽትርድኦ ድማ ትፅዕር ማለት እዩ ላውስትረ መትኣክቲቭ መትኣንዳኽት ቡቡስት ኣን ኮንሰንትሬረ ጌርካ ድማ ላውስትረ ትገብር ማለት እዩ እምበር ሕጂ ናብዚ እንድሕር ኢና ኢክላውስትረ ኤን ክላውድ ናይ ክላውድ ብድሌትካ ኣይሰምዖን ኢኻ ተገዲድካ ኢኻ ትሰምዖ ስለዚ ኢክላውስትረ ኤን ክላውድ ዘይኮንካ ትብል ኤክሆር ኤን ክላውድ ትብል ማለት እዩ ድምፂ እሰምዕ ማለት እዩ ኤክሆር ኤን ክላውድ ድምፂ ይሰማዕ ኣለኹ እንድሕር ሙዚቃ ትሰማዕ ኣለኻ ብድሌትካ ኮይኑ ከዓኒ ንኣብነት ናይ ኣብርሃም ድሕር ትሰማዕ ኣለኻ ኣብ ዓሚቕ ሓሳብ ኣቲኻ ማለት እዩ ኤክላውስትረ ናር ሙዚክ ትብል ሙዚቃ እንታይ ትገብር ኣለኻ ትሰምዕ ብምንታይ ብትኩረት ኤክላውስትረ ናር ሙዚክ ፓሲቭ ዞንደር ኣክቲቭ መትኣንዳኽ ኣን ብውስት ኣን ኣብ ስምዒት ተኣቱ የላውስትረ ሙዚክ ድስ ሆረ ድማ ምስማዕ እዩ ዞንደር ኣንዳኽት ብዘይ ድሌትካ ድምፂ መኪና ትሰምዕ ብዘይ ድሌትካ ድምፂ ጎረቤትካ ትሰምዕ ቆልዓ ክበኪ ይኽእል ብዘይ ድሌትካ ስለዚ ኤክሆር ኤን ክላውድ ትብል ማለት እዩ እምበኣረ ሕጂ ኣዕሙቕ ኣቢልና
ክንርኢ ኢና ብዛዕባ ሆረ አን ላውስትረ ብዛዕባ ሆረ ፓሲቭ ምስማዕ ድማ ንርአ ሆረን እንታይ ኢልና ነርና መዓዝ ትጥቀመሉ ተገዲድካ ክትሰምዕ ከለኻ ኤኮር ኤን ክላውድ ፕሎትሰሊን ክላውድ ቤቸ ብዘይ ድሌትካ ቆልዓ ክበክን ከሎ ብዘይ ድሌትካ ክትሰምዕ ከለኻ ኢኻ ትጥቀመሉ ኢልና ነርና ሕጂ ቁፅሪ ሓደ እንድሕር ርኢና ሆረ ክብራውኬ ኣውቶማት ሆረ ክብራውኬ ኣውቶማት እዝንኻ ኣውቶማት ይሰርሕ ማለት እዩ ያይ ኦረ ፋንገ ኤን ክላውድ ኦፕ እዝንኻ ድምፂ ይስሕባ ማለት እዩ ድምፂ ይስሕባ እሞ ብኡ ድማ ሆረን ትገብር ትሰምዕ ማለት እዩ ኦክ ኣልሻይኒት ፕሪፔር ቱ ላውስትረ ዋላ እውን ክትሰምዕ እንተዘይደለኻ ማለት እዩ ኦክ ኣልሻይኒት ፕሪፔር ቱ ላውስትረ ትበይ እንድሕር ኢና ኣብዚ ፀጋም ዘለዋ ያይ ሁፍት ኢር geen moeite voor te doen. Jij hoeft er geen moeite voor te doen. ዝኾነ ክትገብር ኣየድልየካን እዩ በቃ እቲ ድምፂ ትሰምዖ ስኢልካ ያይ ሁፍት ንስኻ ዝኾነ ክትገብር ኣየድልየካን እዩ ስለዚ ያይ ላውስትረ ክኾን ያይ ሆርት ክኾን ያይ ሁፍት ኢር geen moeite voor te doen ዝኾነ ክትገብር ኣየድልየካን እዩ ድምፂ ብግዴታ ኢኻ ትሰምዖ ኣውቶማት ማለት እዩ ድርየ እንድሕር ርኢና Wanneer gebruik jij horen? Wanneer gebruik jij horen? መዓስ ንጥቀመሉ ቁፅሪ 4 ድማ ንርአ by in plotseling cloud ድሽ ድምፂ ዝኾነ ድምፂ ክጋጮ ከሎ ኸውን ዝኾነ ነገር ክጋጥም ከሎ ግዴታ ኢኻ ትሰምዖ by in plot cloud ክልተ ነገር ክጋጮ ከሎ እሞ እቲ ድምፂ ግዴታ ኢኻ ትሰምዖ 5 እንድሕር ርኢና ኣሻይ ኢትስ ትፋልኽ ሆርት ኣጋጣሚ ሓደ ነገር ክትሰምዕ እንከለኻ ድምፂ መኪና ጢጥ ከብል እንከሎ ሓደ ንዓርኩ ንስኻ ግዴታ ኢኻ ትሰምዖ ግድን ኢኻ ትሰምዖ ኣውቶማቲክ እዩ ጎረቤትካ ዝኾነ ክገብሩ ከለዉ ወይ ክሰርሑ ከለዉ ግድን ኢኻ ትሰምዖ dus dat is gewoon automaat als je iets toevallig hoort 6 ድማ እንድሕር ርኢና zonder aandacht of bedoeling zonder aandacht ማለት ብዘይ ድልየትካ እንዳን ብዱሊን ድማ ብዘይ ዝኾነ ምክንያት ትሰምዕ ማለት እዩ ሆረን ኣብዚ ዋትካ ትጥቀመሎም ፈበል እንድሕር ርኢና በዚ ጎኒ ዘለዋ ብትግርኛ ተተርጊመን ዘለዋ ድማ ቁፅሪ ሓደ እንድሕር ርኢና ኤኮር ኢን ሃርድ ካናል ድምፂ ናይ ሓደ ቻነል ዓዊሉ ሰሚዐ ማለት እዩ ኤኮር ኢን ሃርድ ካናል ብርቱዕ ድምፂ ሰሚዐ ትበይ እንድሕር ርኢና ሃይ ሆርት ደ ቤይቢ ሃውለ ድሽ ንሱ ነቲ ቆልዓ ሰሚዕዎ ክበኪ ንሱ ህፃን ክበኪ ሰሚዑ ማለት እዩ ሃይ ሆርት ደ ቤይቢ ሃውለን ምብካዩ ቤይቢ ቆልዓ ማለት እዩ ድሽ ንሱ ቆልዓ ክበኪ ህፃን ክበኪ ሰሚዑ ማለት እዩ ድርኢ እንድሕር ርኢና ቫይ ሆረን ደ ረይኽን ድሽ ቫይ ሆረን ደ ረይኽን እንታይ ኢልናዮ ዝናብ ሕጂ ግዴታ ኢኻ ትሰምዖ ብዘይ ድልየትካ እዩ ክኸውን ረይኽን ንገብር ኣሎ ባውተ ያይ ሆርት ንስኻ ትሰምዖ ማለት እዩ ድስ ቫይ ሆረን ደ ረይኽን ንሕና ዝናብ ንሰምዕ ኣለና ማለት እዩ እምበኣረይ ብዛዕባ ላውስትረ ድማ ንርአ ዕሙቕ ኣቢልና እምበኣር ሕጂ ከዓኒ ላውስትረ ንስማዕ ኣሕዋተይ ላውስትረ ትኩረት ጌርካ ኣክቲቭ ትኩረት ጌርካ ምስማዕ ማለት እዩ ድሽ ላውስትረ ኤን ብቡስት ድሽ ኣብዚ ሌንግስ ዘለዋ ኣብ ፀጋም ዘለዋ ንርኣየን እምበኣር ማለት እዩ ላውስትረ ኤን bewust ቁፅሪ ሓደ እንድሕር ርኢና jij wil iets horen en jij graag er aandacht aan dus jij geeft er aandacht aan jij wil iets horen ዝኾነ ክትሰምዕ ደሊኻ ኣለኻ en jij geeft er aandacht aan
ክትሓስብ ድማ ኣለካ ኣብ ርእስኻ ነቲ ክትሰምዖ ደሊኻ ዘለኻ ድማ ተሓስቦ ማለት እዩ ያይኺፍት ቤች ኣንዳኽት ሓሳባትካ ድማ ናብኡ ትህብ ዲስ ክልተ እንድሕር ርኢና ያይ ክብራውት ያይ ኮንሰንትሬረ ናትካ ስምዒት ኩሉ ነገር ድማ ናብቲ ምስማዕ ትህቦ ክትሰምዕ እንታይ ትገብር ትደሊ ዲስ ሰለስተ እንድሕር ርኢና wanneer gebruik je luisteren wanneer gebruik je luisteren als je aandacht geeft bij muziek les gesprek radio als iemand tegen jou praat dus wanneer gebruik je luisteren als jij een aandacht geeft أربعة ማለት እዩ 4 als jij een aandacht geeft bij muziek ትኩረት ጌርካ ሙዚቃ ክሰምዕ እንከለኻ ለስ ክትከታተል እንከለኻ ክስፕሬክ ምዝርራብ ብትኩረት ብኣንዳኽት ክትዘራረብ እንከለኻ ራድዮ ክትሰምዕ እንከለኻ dus dat betekent is als je iemand tegen jou praat ንዓኻ እውን ሓደ ሰብ ክዛረበካ እንከሎ gebruik jij luisteren dus luisteren ትጥቀመሎም ማለት እዩ voorbeeld እንድሕር ርኢና ቁጥሪ 1 ik luister naar muziek ሙዚቃ ብትኩረት እሰምዕ ማለት እዩ ik luister naar muziek 2 እንድሕር ርኢና hij luister naar de radio of leraar 2 hij luister naar de leraar dus ንሱ ንመምህሩ ብትኩረት እሰምዕ ብትኩረት እዩ ራድዮ ብትኩረት ኢኻ ትሰምዕ ሙዚቃ ብትኩረት ኢኻ ትሰምዕ ላውስትረ naar de docent ድማ ወይ ድማ naar leraar ብትኩረት ኢኻ ትሰምዕ ስለዚ ሃይ ላውስተር naar de leraar ድሪ እንድሕር ርኢና zij luister naar haar vriend ንሳ ንዓርካ ብትኩረት ትሰምዓ ወይ ድማ ትሰምዖ እምበር እዚኦም ኣብዚ ኢኻ ትጥቀመሎም ማለት እዩ belangrijk verschil diep begrijpen ድማ ንርአ horen እንድሕር ኢልና ኣብዚ ታሕቲ passief zonder aandacht automaat jij oren jij oren werkt dus እዝንኻ ብግዴታ ይሰርሕ ማለት እዩ ዝኾነ ክትገብር ኣይትኽእልን ኢኻ ድምፂ ትሰምዕ ብርጭቆ ይወድቕ ሻሕ ይብል ድምፂ ትሰምዕ ሆረን ይበሃል ላውስትር እንድሕር ኢልና ኣክቲቭ ኮንካ ትሰምዕ ኣለኻ met aandacht ብድልየትካ እናትካ ትኩረት ድማ ናብቲ ዘረባ ናብቲ ምስማዕ ይኸውን ኣሎ ብውሽጥ ከምኡውን ተረጋጊእኻ ብውሽጣዊ ስምዒትካ ክትሰምዕ ትደሪ ያይ ኮንሰንትሬረ ሄልማል ናብኡ ድማ ኩሉ ነገርካ ተስተውዕል ማለት እዩ እምበኣር ፓራክቲስ ሕጂ ኸኣኒ ሕፅር ሕፅር ኢለን ክንርኢ ኢና ፓራክቲስ en voorbeeld ድማ ንርአ jij zit in een kamer ኣብ ሓደ ክፍሊ ናይ ገዛኻ ኣለኻ እንድሕር ርኢና ሆረን ብዛዕባ ሆረን ፓሲፍ ድማ ንርአ ሕጂ ቁጥሪ 1 ek hoort muziek out in andere kamer ኣነ ሙዚቃ ሰሚዐ ካብ ካልእ ካመር ማለት እዩ out in andere kamer ካብ ካልእ ገዛ jij let er niet op ንስኻ ኣይስተውዓልካን jij let er niet op ንስኻ ኣይስተውዓልካን ስለዚ እንታይ እዚ ሆረን ይበሃል jij hoort muziek out in andere kamer maar jij let er niet op ኣይስተውዓልካን ነቲ ሙዚቃውን እንታይ ይብል ኣሎ ክትሰምዖ ኣይደለኻን ስለዚ ካብ ካልእ ክፍሊ ሙዚቃ ትሰምዕ ኣለኻ ኣብኡ ትኩረት የብልካን ስለዚ እንታይ ይበሃል እዚ ሆረን በይ ድማ ንርአ ላውስትረን aktief ማለት እዩ jij luistert naar muziek met een koptelefoon እንታይ ማለት እዩ ሄድፎን met een koptelefoon መስሚዒ ሙዚቃ ጌርካ እንታይ ትገብር ኣለኻ ሙዚቃ ትሰምዕ ኣለኻ dus jij concentreer jij op de muziek jij concentreer je op de muziek ንስኻ ነቲ ሙዚቃ ትኩረትካ ሂብካዮ ኣለኻ ስለዚ እንታይ ይበሃል እዚ ከኣኒ ላውስትራ እጂ ትፍልለይ ኣበይ እዩ እንድሕር ኢልና ሆረ ላውስትረ ኣብ መዓስ ኢኻ ትፈላለዮም እንድሕር ኢልና ሆረን ማለት
ብዘይ ድሌትካ ክትሰምዖ እንከለኻ ላውስትረ ግና ብድሌትካ ክትሰምዖ እንከለኻ ኣክቲቭ ኮንካ ኮንሰንትሬት ኮንካ ናብኡ እንዳስተውዓልካ ክትሰምዕ እንከለኻ ላውስትረ ይበሃል። ሆረን ግን ምስማዕ እዩ። ሓደ መምህር ኣብ ሓደ ኣብ ክስታይካ ኣሎ ይዛረብ ኣሎ እሞ ንስኻ ስለ ትሰምዖ ኣለኻ ግና ናብኡ ስለ ዘይተስተውዕል እዚ ሆረን ይበሃል ማለት እዩ። እምበኣር ካልኣይቲ ፕራክቲስ ፎር ብል ድማ ክንርኢ ኢና። en förbält det lärare prat ሕጂ ብዛዕባ ሌራር ፕራት መምህር ይዛረብ ኣሎ ድሽ አ ሆረን ንርአ ያይ ሆር ደ ሌራር ቁጥሪ ሓደ አ ማር ደንክ አን ኢትስ አንደርስ ማር ያይ ደንክት አን ኢትስ አንደርስ ድሽ እንታይ ይበሃል እዚ ሆረን ኣብ ትምህርቲ ኣለኻ መምህር ከዓ ይዛረብ ኣሎ ድሽ ያይ ሆር ደ ሌራር መምህር ክዛረብ ከሎ ትሰምዖ ኣለኻ ማር ያይ ደንክት አን ኢትስ አንደርስ ንኣብነት ብዛዕባ ኣብ ኤርትራ ዘለዉ ስድራኻ ትሓስብ ኣለኻ እዚኦም እንታይ ይበሃሉ እዚ እንታይ ክትብሎ ትኽእል ሕጂ ሆረን ምስማዕ ኢኻ ትሰምዕ ዘለኻ እምበር ተስተውዕል የለኻን ማለት እዩ ንመምህር ትሰምዕ ኣለኻ ግን ናብ ካልእ ነገር ትሓስብ ኣለኻ ስለዚ እንታይ እዚ ሆረን ይበሃል በይ ድማ ላውስትረ ንርአ ቁፅሪ ሓደ ያይ ላውስተር ና ደ ሌራር en probeer te begrijpen. Nou kijk de verschil. Jij luistert naar de leraar, ንስኻ ንመምህር ትሰምዖ ኣለኻ and then ክትርድኦ ድማ ትፅዕር ኣለኻ ያይ probeer te begrijpen. Jy probeer te begrijpen. dus እዚ እንታይ ይበሃል ላውስትረ ትገብር ኣለኻ ማለት እዩ ንመምህር ብትኩረት ትሰምዕ እና ክትርዳእ ትፍትን ኣለኻ ስለዚ እዚ እንታይ ይበሃል ላውስትረ ይበሃል ኣሕዋተይ እምበኣረይ ናብታ ትመፅእ ትምህርትና ንቐፅል ብዛዕባ ላውስትረ ኣብዚ ኣወዲእና ኣለና ኩነን ፋርድኻይድ ወይማ ክእለት እዩ ሞኸ ድማ ትስተሚን ፍቓድ እዩ ማለት እዩ ik kan hier zitten nee jy kan hier nie zitten mag ik hier zitten ኢኻ ትብል ik kan hier zitten ብሓይሊ ኸውን ኣሎ ዳርጋ ብጎስጢ ማለት እዩ ድሽ mag ik hier zitten ኢኻ ትብል ኣብዚ ክቕመጥ ፍቓድ ኣለኒ ድዩ ትብል ማለት እዩ እምበኣር ብዛዕባ እዚአን ኩነን en mogen ዓሚቕ ኣውትለኽ ክንገብር ኢና ሰዓብኒ እምበኣር ብዛዕባ ቁፅሪ ሓደ ኮነን ንጀምር ኩነን ፋርዲኻይድ ኮይኑ መኹለግሃይድ ድማ እዩ ክእለት እዩ ኩነን ማለት ክእለት እዩ ኢካንዳት እዚ ክገብር ይኽእል እየ ማለት እዩ ሕጂ ኣብዚ ነንብብ ያይ ክብራውክ ኩነን ኣስ ኢማ ኢትስ ካንዱን ሓደ ነገር ሓደ ክብራውክ ኩነን ሓደ ነገር ይኽእል እንተኮይኑ እዩ ኩነን ዝጥቀም ኩነን ዝጥቀም እንታይ እንተኮይኑ እዩ ክእለት እንተለዎ ካፓሲቲ እንተለዎ ማለት እዩ ሕጂ ቁፅሪ ሓደ ንርአ ኦምዳት ሃይ het geleerd heeft ብዛዕባ እቲ ዝኽእሎ ድማ ክእለቱ ስለ ዝተምሃሮ ማለት እዩ ኦምዳት ሃይ het geleerd heeft ስለ ዝተምሃሮ ክልተ እንድሕር ኢና ኦምዳት het mogelijk is ይከኣል ስለ ዝኾነ ክገብሮ ድሪ እንድሕር ኢና ድማ ኦምዳት ሃይደ ክራክት ኦፍ ታይድ heeft ክራክት ሓይሊ ማለት እዩ ግዜ ድማ ግዜ እዩ ማለት እዩ ታይድ ድማ እንታይ እዩ ግዜ እዩ dis omdat hij de kracht of tijd heeft ሓይልን ግዜን ስለ ዘለዎ hij kan wel iets maken ወይ ድማ ዝኾነ ነገር ክገብር ይኽእል እዩ ማለት እዩ betekenis ድማ ክንርኢ ኢና van kunnen betekenis van kunnen ኣብዚ ታሕቲ ነለትኩም vaardigheid iets geleerd hebben vaardigheid ማለት ሓደ ነገር ዝተምሃርካዮ iets geleerd hebben በይ ድማ እንድሕር ኢና መኹለግሃይድ het kan gebeuren መኹለግሃይድ ድማ ክኸውን ይኽእል እዩ het kan gebeuren መኹለግሃይድ እዩ ሸይ ድማ እንድሕር ኢና ክራክት ሓይሊ እዩ ኦፍ ካፓሲቲ ድማ ናይ ትምህርትኻ
ብቕዓት ማለት እዩ ካፓሲቲ ብቕዓት ድዩሽ እምበኣረይ ንቐጽል ብዛዕባ መኾን ድማ ንርአ ሕጂ መኾን እንታይ እዩ ትስተሚን ፍቓድ ማለት እዩ ቁፅሪ 1 እንድሕር ርኢና Jag gebruikt morgen als iemand toestemming krijgt om iets te doen. Dus als iemand toestemming krijgt, ፍቃድ እንተረኺቡ ማለት እዩ ክራይኽ ፍቃድ እንድሕር ረኺቡ ሓደ ነገር ንኽገብር ማለት እዩ ሞኸ ik mag dat ik mag dit እዚ ክገብር ይኽእል እየ እዚ ክገብር ይፍቀደኒ እዩ ትብል ኣለኻ ማለት እዩ ትበይ እንድሕር ርኢና het gaat niet over vaardigheid maar over toestemming regel wat is toegestaan toestemming regel wat is toegestaan toegestaan ማለት ዝተፈቐደካ እዩ regel ሕጊ ማለት እዩ ብሕጊ ዝተፈቐደካ ነገር toestemming ድማ ፍቓድ እዩ ፍቓድ ኣለካ ብሕጊ ዘማልእኻ ኢኻ ንስኻ ድማ ክትገብር ትኽእል ኢኻ ማለት እዩ እምበኣረይ ብዛዕባ ኩነን እን ሞኸን ኣዕሙቕ ኣቢልና ንርአ ሕጂ እምበኣር ሕጂ ኣዕሙቕ ኣቢልና ሓሳባት ንርአ ኩነን በዚ ፀጋም ዘለዋ እየን ሞኸን ከዓ በዚ የማን ዘለዋ ማለት እዩ ሕጂ ኤርስተ ኩነን ንርአ ኢካን ዝበመ ኣነ ክሕምብስ እኽእል ማለት እዩ ኢካን ዝበመ ክሕምብስ ይኽእል ትበይ ዛይ ካን ኔዘርላንድ ስፕሬከ ንሳ ኔዘርላንድ ክትዛረብ ትኽእል እያ ማለት እዩ ዛይ ካን ኔዘርላንድ ስፕሬከ ንሳ ኔዘርላንድ ክትዛረብ ትኽእል እያ ድሪ እንድሕር ርኢና ቫይ ኩነን ሞርኸን ኮመን ሕጂ ረአዩ ኩነን እንታይ እዩ ንኽእል ኢና ማለት እዩ ቫይ ኩነን ሞርኸን ኮመን ሞርኸን ኮመን ንሕና ክንመጽእ ጽባሕ ክንመጽእ ንኽእል ኢና ፊር እንድሕር ርኢና ሃይ ካን ሃርድ ቨርከን የስ ሃይ ካን ሃርድ ቨርከን ንሱ ኣዝዩ ብርቱዕ ክሰርሕ ይኽእል እዩ ንሱ ጽኑዕ ወይ ኣጽዒቑ ክሰርሕ ይኽእል እዩ ማለት እዩ ሃይ ካን ሃርድ ቨርከን ንሱ ኣበርቲዑ ክሰርሕ ይኽእል እዩ 5 እንድሕር ርኢና ኢካን ያይ ሄልፐን ኣነ ክሕግዘካ እኽእል እየ ኢካን ያይ ሄልፐን ክሕግዘካ ይኽእል እየ ማለት እዩ ካን ኩነን ኣብዚ ኢና ንጥቀመሎም ኢካን ያይ ሄልፐ ሃይ ካን ሃርድ ቨርከን ንሱ ሃርድ ክሰርሕ ይኽእል እዩ ቫይኩነ ሞርኸ ኮመን ጽባሕ ክንመጽእ ንኽእል ኢና ዛይ ካን ኔዘርላንድስ ስፕሬክን ኢካን ዝበመ ኣነ ድማ ክሕምብስ ይኽእል እየ ማለት እዩ በኣረይ ሞኸን ሕጂ ክንርኢና በዚ የማንና ዘለዋ ማኽ ኢክ ሂርዚተን ኣብዚ ክቕመጥ ፍቓድ ኣለኒ ድዩ ማኽ ኢክ ሂርዚተ ኣብዚ ክቕመጥ ፍቓድ ኣለኒ ድዩ ትብል ኣለኻ ትበይ እንድሕር ርኢና ድማ የማኽ ናርቢነ ያይማኽ ናርቢነ ክትኣቱ ፍቓድ ኣለካ ማለት እዩ ያይማኽ ናርቢነ ሓደ ነገር ኣብ ግዳም ጸንሕ እሞ ይከኣል ድዩ ገለብለካ የማኽ ናርቢነ ያ ክትኣቱ ትኽእል ኢኻ ይፍቀድ እዩ ማለት እዩ የማኽ ናርቢነ ትብሎ ናብ ውሽጢ ክትኣቱ ትኽእል ኢኻ ድሪ ድማ እንድሕር ርኢና ኪንድረ ሞኸ ሂር ስፔይለ ህፃናት ኣብዚ ክፃወቱ ፍቓድ ኣለዎም ማለት እዩ ህፃናት ኣብዚ ክፃወቱ ፍቓድ ኣለዎም ድዩሽ ሞኸ እንታይ እዩ ፍቓድ እዩ ኩነ እንታይ እዩ ክእለት እዩ ምኽኣል እዩ ኢካን ዝበመ ማኽ ኢክ ሂርዚተ ኢልካ ግን ክትሓትት እዩ ዘለካ ድዩሽ ክንድረ ሞኸ ሂር ስፔይለ እንድሕር ኢልና ኸ ቆልዑ ኣብዚ ክፃወቱ ፍቓድ ኣለዎም ማለት እዩ 4 እንድሕር ርኢና ሃይ ማኽ ቫንዳግ ቲ ሃውስ ብላይፍ ሃይ ማኽ ድዩስ ፍቓድ ኣለዎ ማለት እዩ ንሱ ሎሚ ኣብ ገዛ ክቕመጥ ፍቓድ ኣለዎ ሃይ ማኽ ቫንዳግ ቲ ሃውስ ብላይፍ ንኣብነት ሓሚሙ ክኸውን ይኽእል ወይ ድማ ናፃ ሓቲቱ ክኸውን ይኽእል ድዩስ ሃይ ማኽ ቫንዳግ ቲ ሃውስ ብላይፍ ትብል ማለት እዩ እምበኣር ቁሩብ ፈርብልድ ርኢና ሕፅር ሕፅር ዝበላ ክንቅጽል ኢና
Nog duidelijk verbluft man re. Duidelijk verbluft. 1. Ik kan autorijden. أنا مكينة خزور خالية. أنا مكينة خزور خالية. Ik heb de vaardigheid مالتيو. እንታይ ማለት vaardigheid? ክዝውር ዘኽእለኒ ኤርፋሪን ኣለኒ ማለት እዩ። ዘዊረ ነረ ትብል ኣለኻ። ትበይ እንድሕር ርኢና ኢክማኽ ኣውቶራይደ ኢክማኽ ኣውቶራይደ እንድሕር ኢልካ ኣነ መኪና ክዝውር ፍቓድ ኣለኒ ኢኻ ትብል ዘለኻ። ክዝውር ፍቓድ ኣለኒ እንታይ እቲ ፍቓድ ግን እንድሕር ኢልካ ንኣብነት ራበባይዝ ኣለካ ማለት እዩ። Ik heb toestemming en ራበባይስ ያ ተፈቒድኒ እዩ መኪና ክዝውር Dus, ቁጥሪ ሓደ ኸኣ ik kan autorijden ኸኣ ኣነ መኪና ክዝውር ይኽእል እየ ik heb de vaardigheid ማለት እዩ። vaardigheid እንታይ እዩ? ክእለት ማለት እዩ። ራበባይዝ ግና ፍቓድ እዩ። ትስተሚን ካብ ከመንተ ተምፅኦ ነገር ወረቐት ማለት እዩ። ስለዚ ik kan autorijden እንተኢልካ ኣነ መኪና ክዝውር ይኽእል እየ ik mag autorijden እንድሕር ኢልካ ኸኣ ኣነ ክዝውር ይፍቀደኒ እዩ ትብል ኣለኻ ማለት እዩ። ይፍቀደኒ እዩ ምክንያቱ ራበባይስ ስለ ዘለኒ ማንጃ ፍቓድ ስለ ዘለኒ ማለት እዩ። ኮርት ሳመፋቲን ድማ ኮርት ሳመፋቲን ሓፂር ክነ ik heb de vaardigheid እዩ ክእለት ኣለኒ ሞኸ ik heb toestemming እዩ ፍቓድ ድማ ኣለኒ ከመንተ የፍቅደለዩ መኪና ክዝውር ከመንተ የፍቅደለዩ ከምዚ ከምዚ ክገብር እዚ እንታይ ይበሃል ሞኸ ik mag dat doen ik mag dat Dus ik mag autorijden. Ik kan autorijden ክትብል ትኽእል ኢኻ ክእለትን ፍቓድን ማለት እዩ እምበረይ ክነ en mogen ኣብዚኣ ወዲና ኣለና ናብታ ትመጽእ ለስ ንቐጽል ሕጂ ድማ ትግሪና ኮርት ኣውትሌክ ክገብረልኩም ቁፅሪ ሓደ እንድሕር ርኢና ታይድ ታይድ ኣብ ሓሳባት ክንዝጥቀም እንከለና ታይድ ሞርኸ ፋንዳኽ ኺስትረ ዝብሉ እዮም ያር ቬክ እዚኣቶም ታይድ ይበሃሉ ኣብ ምንታይ እዮም እዚኦም ኣብ ዜናን ሓሳባት ክንጥቀም ከለና ቨርክቮርደን ድማ ኻ ግሲ ማለት እዩ ቨርክቮርደን ኻ ከም ገለመለ ዝብሉ እዚኦም ድማ ቨርክቮርደን ይበሃሉ ኡንደርቨርብ እንድሕር ኢልና ኸኣ ዝገብር ሰብ እዩ እቲ ሰብ ኢክ ሃይ ዛይ ቫይ እንድሕር ኮይኑ ንሳቶም ኡንደርቨርብ ይበሃሉ ኣርባዕተ እንድሕር ርኢና ረስት met my friend naar de stad እንድሕር ኢልካ ረስት እዚኣቶም ረስት እዮም ሬደ ድማ ምኽንያት እዩ omdat ik iets moet kopen ሓደ ነገር ክገብር ስለ ዘለኒ ንብል ማለት እዩ ብዛዕባ እዚአን ንቅድም ኣምፂአልኩም ዘለኹ ሓሳባት ስለ ዘለኒ ብድሕሪት እዩ ቁሩብ ነዚአን ገልፀልኩም ንቅድም ኢለ እምበኣረይ ንቐፅል እምበኣረይ ዚነናት ሕጂ ክንርኢ ኢና ክሊንከን en ዚነናት ቁፅሪ ሓደ እንድሕር ርኢና morgen ik ga met mijn vriend naar de stad omdat ik moet iets kopen ኣይትብልን ኢኻ ኣይትብልን ኢኻ omdat ik moet ኣይትብልን ኢኻ ኣብዚኣ ራይት ዘላ morgen ga ik met mijn vriend naar de stad omdat ik iets moet kopen omdat ስለ ዝኾነ እቲ ሙት ቤቸ ኣኽተር ኢትስ ይኸውን ማለት እዩ ሙት እንታይ ይኸውን ኣኽተር ኢትስ ይኸውን ማለት እዩ ዝኾን ዘሎ ስለዚ morgen ga ik met mijn vriend naar de stad omdat ik iets moet kopen iets moet kopen ሓደ ነገር ክገብር ስለ ዘለኒ ታይድ ንቅድም ይመጽእ ሞርኸ እዩ ቨርክቮርደን ኻ ኡንደርቨርብ ድማ ኢክ ማለት እዩ ኡንደርቨርብ ረስት met mijn vriend naar de stad en rede achteraan rede ምኽንያት ማለት እዩ ብድሕሪት omdat ik iets moet kopen ሓደ ነገር ክገብር ስለ ዘለኒ ክገዝእ ስለ ዘለኒ ስለዚ ቅድም ታይድ ይመጽእ ቨርክቮርደ ኡንደርቨርብ rest en rede achteraan dus in tigrina 3 እንድሕር ርኢና outleg in het Nederland komt tijd vaak eerste ኣብ ኔዘርላንድ ታይድ ኮምት ፋክ ኤስተ ጊዜ ቅድም ይመጽእ ኩሉ ጊዜ ብዙሕ ጊዜ ማለት እዩ ኤንደ ሬደ ሜስታር ኦብ ሄት
einde እቲ ምኽንያት ድማ ኣብ መወዳእታ ይኸውን ማለት እዩ። እቲ ምኽንያት ኣብዚኣ ሓሳብ እዚኣ እንታይ እያ? omdat ik iets moet kopen ኣነ ንድኳን ክኸይድ እየ ምስ ዓርከይ ስለዚ ሓደ ነገር ክገዝእ ስለ ዘለኒ ትብል ኣለኻ omdat ik iets moet kopen ስለዚ in Nederland altijd komt tijd vaak eerst en de reden meestal op het einde ቅድም ግዜ ይመፅእ ኣብዚ ዓዲ ስለዚ ድሕሪኡ ድማ እቲ ምኽንያት ኣብ ኔዘርላንድ ግዜ ቀዳማይ ስራሕ ካልኣይ ምኽንያት ኣብ መወዳእታ ይመፅእ ማለት እዩ ባረይ ንቐፅል ብቴክን ኑ bezig zijn ድማ ንርኢ ሕጂ ኣብ ስራሕ ከም ዘለኻ ብከመይ ክትዛረብ ትኽእል ብቴክን ኑ bezig zijn ቁፅሪ ሓደ እንድሕር ኢና ik ben aan het koken እንድሕር ኢልካ ኣነ ሕጂ መግቢ እሰርሕ ኣለኹ ማለት እዩ ik ben aan het koken መግቢ ይሰርሕ ኣለኹ ትበይ እንድሕር ኢና hij is aan het studeren ንሱ ይመሃር ኣሎ ሕጂ ይመሃር ኣሎ hij is aan het studeren ትብል ኣለኻ ድሪ እንድሕር ኢኻ wij zijn aan het wachten ንሕና ሕጂ ንፅበያ ኣለና wij zijn aan het wachten ቡሽ ክኸውን ይኽእል ትሬን ክኸውን ይኽእል ሰብ ክኸውን ይኽእል aan het wachten በቃ ሕጂ ንፅበ ኣለና wij zijn aan het wachten ትብል ማለት እዩ እምበኣር ሕጂ ድማ ጥራሕ ሓሙሽተ ኔዘርላንድስ ብሎፍ ደ ሃይድስ ሎኪስ ንርአ ብሎፍ ደ ሃይድስ ሎኪስ ናይ ኣገላልፆም መቐረት ወይ ድማ ልስሉሳት ዝገብሮም ምኽንያት ማለት እዩ ቁፅሪ ሓደ እንድሕር ኢና በቲ ኤክስ ዘላ ኺፍ ሚ ዋተር ኺፍ ሚ ዋተር ማለት ዳርጋ ከምዚ ብሓይሊ ትገብሮ ዘለኻ ኢኻ ትጥዕም ስለዚ ኺፍ ሚ ዋተር ተልካ ንሓደ ሰብ ብድብል ተሃይዳን ይብለካ እንታይ ማለት እዩ ዳእዚ ኺፍ ሚ ዋተር ነይ ኣይትብልን ኢኻ dus mag ik even water gewoon ኣለስልሶ ነቲ ቃላት ኣፀብቆ ሰባት ከም ዝፈትውካ ድማ ገበሮ mag ik even water alsjeblieft ማለት እዩ ዳርጋ ኢፍ እንታይ እዩ ነቲ ቃላት ዘለስልሶ ማለት እዩ mag ik even water እንድሕር ኢልካዮ alsjeblieft mag ik even water ክትብል ትኽእል ኢኻ ወይ ድማ mag ik even water alsjeblieft ከዓ ክትብል ትኽእል ኢኻ ቁሩብ ማይ ክረክብ እኽእል ዶ ቁሩብ ማይ ክረክብ ይኽእል ዶ ወይ ድማ ማይ ክትበኒ ትኽእል ዶ ማለት እዩ ትበይ ድማ ንርአ እታ ብኤክስ ዘላ ኮም ሂር ማለት ዳርጋ ፌኽተ እዩ ባእሲ እዩ ዳርጋ dus kom even hier ቁሩብ ናብዚ ነዓ ማለት እዩ kom even hier እታ ራይት ዘለዋ ማለት እዩ ድሪ እንድሕር ኢና ድማ ስቱርዳት ስደዶ ማለት እዩ ስቱርዳት እንታይ ማለት እዩ ስደዶ ማለት እዩ ነይ dat is gewoon niet goed dus je moet wat zeggen ta bereid zela celeste zou jij dat even willen sturen zou jij dat even willen sturen እዚ ቁሩብ ክትልእ ከለይ ትኽእል ዲኻ እዚ ቁሩብ ክትልእ ከለይ ትኽእል ዲኻ ማለት እዩ እዚ ዋት ብሎፍ ደ ታል ይበሃሉ ብሎፍ ደ ሃይድስ ሎጂካል dus እንድሕር ኤፍር ኢና ብታሕቲ ብቐይሕ ዘሎ ጠቕላላ ኢፍ ሶሻል ስሚር ሚድላን ኢፍ ማለት ቁሩብ ዘረባኻ የለስልስ ማለት እዩ ነቲ ዘረባና ኢፍ የለስልሶ እዩ ስለዚ እዚአን ክትጥቀሙለን ድማ ፃዕሪ ኢኹም እዚኣቶም ኢሞሽን ቮርደን ይበሃሉ ኢሞሲ ቮርደን ወይ ድማ ኢሞቲ ቮርደን ቁፅሪ ሓደ እንድሕር ኢና ናው ቁሩብ ምግራም ማለት እዩ ናው ትበይ እንድሕር ኢና ሆር ምርግጋፅ ሆር ያውር ኦፍ በቸ ሆር ምርግጋፅ ማለት እዩ ድሪ እንድሕር ኢና ዜኽ ቁሩብ ምትካዝ ማለት እዩ ዜኽ ተልካ ቁሩብ ምትካዝ እዩ ቶኽ ትፅቢት እዩ ሓቀይ ትኽክል ቶኽ
5 كأني أيخلك ملسان ويدما كخوني خيل مالتي أيخلك مالتيو امباري أبزو قول نزولا شدشتن رأي that is goed hoor is iets أبو يو امبر مالتيو that is goed hoor is iets أبو يو امبر تولع لخا تفيد ما كوم ياي مورخة توخ هجي توخ تسبي تخكل مالتيو همزي كوم ياي مورخة توخ قصينا توخ تمزيخا مالتيو صباح تمزيو حقي صباح تمزيخا حقي كوم ياي مورخة توخ مالتي صباح تمزيخا حقي مالتي ديرين دحرئنا اقبن اي خلايك مو بحق قرب دخيمون الله اقبن اي خلايك مو مالتي وزياتهم بخمزي اخاتو تقوم هلو زيف دمان رأي فاست كومبيناسي فاست كومبيناسي إن بسليسين ماكا تبي أكزولون دحرئينيو إن وزر حدا مالتيو إن بسليسين ماكا ناي بتا رايت زلان دحرئينا إن بسليسين نما وسانة موسان مالتيو ماكا أيتبل نيخا نيمة إخاتبل إن بسليسين نيمة إخاتبل كلتا فاوت دمار ايات اكس زلا ان فاوت دون ني ان فاوت دون ايتول نخا بترايت زلا اندحر كينايا ان فاوت ماك جيجا مقبار ان فاوت ماك ديري اكس زلا اندحر اينايا تايت سباندرن تايت سباندرن دوش كلتا تابراي زلا تايت دور برينغن يخاتبل تايت دور برينغر جزية محلاف جزية محلاف فير دمان دحريرا إن فوتو نيمة ناي إن فوتو نيمة أيتول نخا إن فوتو ماك سئلي موساد سئلي موساد مالتيو شو منت نرأي أخت دمان رأحواتي هرهالين فرمايدة هرهالين فرمايدة مالت زربا مدققام أقوارصو herhaling vermijden. Dus ik heb een plan en dat plan is goed. Nee, dat plan is goed. Uit willen niet gaan. Ik heb een plan en dat is goed. Gaat wel. Dat is goed. Gaat wel. Dus kijk, ik heb een plan hilkalaga. En dat plan uit willen niet gaan. كل جزء زحاشة مالتي ik heb een plan en dat is goed. Terwijl ik heb een plan, dat is goed. Tweede manier de film was leuk. De film was lang. Uit willen niet gaan. De film was leuk, is goed. De film was lang, maar kala uit willen niet gaan. Kala uit de film uit om te ayo مالتي زخون زلو. Dus ترايد زلا أوترخلته de film was leuk, hij was lang. نسو نوح جنرو مالتيو the film was leuk and hij was lang hij was كأني نسو خاني تفيلم كأن نوح نرو تبلع لخا مالتيو سلازي قال أي تدقاقمو مالتيو حدا جزيه عقب تبلكا صبق مالتيو تشعة رئينا كنزازمينا تمهتنا حواتي main mega training أوبلوسين دمان main mega training بوزح جزيه جيجا بوزح جزيه train زاد اليوم مالتيو ik ben bezig leren Nederlands ايتبلني خا فاوت يخون الله ik ben bezig Nederlands te leren أنا حجي داش كمهار اسرح اللهو مالتيو ik ben bezig Nederlands te leren tweede manier ik wil maken een beslissen morgen. Nee, fout. Ik wil morgen een beslissing nemen. Ik wil morgen een beslissing nemen. Ik ga het wel. صباح وسانة كوسن إيدالي مالتيو. Ik wil morgen een beslissing nemen. Derde manier
Kan jag if help mig? Kan jag if help mig? Nej. helpen mig? Nej. Fout. Kan jag mig even helpen? هتبل. Kan jag if helpen mig? ኣይትብልኒኻ Kan jag mig if helpen ትብል ቁሩብ ክትሕግዘኒ ትኽእል ዲኻ ማለት እዩ እምበር ኣሕዋተይ ንሎሚ ዝበልክዎን እዚአን እየን ነይረን ጠቒመና ክንኮና ተስፋ እንዳገበርኩ ከምቲ ኩሉ ግዜ ትገብሩለይ ሼር ላይክ ኮሜንት ሳብስክራይብ ኣይትረስዑ ኢኹም እምበኣር ንሎመዓንቲ ኣብዚ ዛዚምና ኣለና ትምህርትና ብካልእ ክሳብ ዝምለሰኩም ሰናይ ምሸት